ترخا أبزاقرا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقرا كفل حدا معرف حدا حتصير دحساس تاريخ تግራይ ተጋሩ ምስቲ ኣብ ሰሜን ኢትዮጵያ ዝተመስረተ ጥንታዊ ስልጣነ ዝተተሓዘን ሱር ሰደደን ታሪክ ዘለዎም ህዝቢኦም ንሃገሮም ኢትዮጵያ ሓዊሱ ንኣፍሪካውያን ህዝብታት ዘኹርዕን ንዓለም ዘደንቁን ዓበይቲ ታሪኻዊ ፍጻመታት ኣበርኪቶም እዮም ብዙሓት ኣውሮፓውያን ህዝብታት ፍራምረን ናኣረዩም እንስሳ ዘገዳም እናሃደኑ ዝምገብሉን ካብ ቦታ ናብ ቦታ እናተንቀሳቐሱ ኣብ ዝነበሩሉን እዋን ኣክሱማውያን ግን ከም ዳጉሻ ጣፍ ስገም ወዘተ ዝበሉም ናይ ባዕሎም ኣዝርእቲ ኣላሚዶም ብዕራይ ጸሚዶም ብምሕራስ ብቁጠባ ሕርሻ ዝመሓደር ቀዋሚ ማሕበራዊ ናብራ መስሪቶም ነይሮም እቲ ኣብ ሃገርና ዘሎ ሜላት ተሓራርሳን እንጥቀመሎም ዘለና ናውቲ ሕርሻን ዓይነት ዝራእትን ቀደመት ሒዞም ከም ዝነበሩን ክሳብሎም ብዙሕ ከም ዘይተለወጡን እንካብቶም ኣብ ከባቢታት ጎበዱራን እምባ ፈቀዳን ብዳህሳስ አርኪኦሎጂስ ዝተረኸቡ ሓድግታት ምግንዛብ ይከኣል ኣክሱማውያን ካብቶም ኣብ ዓለም ስርዓተ መንግስቲ ምምስራት ዝጀመሩ ውሕዳት ህዝብታት ሓደ እዮም ጥንታዊት መንግስቲ ኣክሱም ካብ ምብራቕን ሰሜንን ኣፍሪካ ክሳብ ማእኸላይ ምብራቕ ዝነበረ ውዑዕ ቀጠና ንግድን ካልኦት ጸጥታዊ ጉዳያት እቲ ዘዋን ብላዕላዋይነት ቁዛጽሮ መንበራ ብብዙሓት ተመራመርቲ ይእመነሉ ኣብ ዘመነ መንግስቲ ኣክሱም ብፍላይ ኣብ ከባቢ ሳልሳይ ክፍለ ዘመን ዝነበሩ ነገስታት ንመስመራት ንግዲ ቀይሕ ባሕሪ ምቁጻር ክኢሎም እዮም ኣብቲ ግዜ ዝነበሩ መንግስታት ነቲ ኣብ መስመራት ቀይሕ ባሕሪ ዝነበረ መስመር ንግዲ ንምሕላው ዘኽእል ገዚፍ ወተሃደራዊ ሓይሊ ሃኒጾም ነይሮም ኣብቲ ዞባ ዝነበራ ከም በዓል ሮማን ፐርሺያን ዝበላ ሓያላት መንግስታት ንልዕልነት መንግስቲ ኣክሱም ኣሜን ኢለን ብምቕባል ኣብ ንግዲ ዝተመስረተ ጽቡቕ ዝምድና መስሪተን ነይረን ብዘመነ ኣክሱም ዝነበረ ስልጣነ ሃገርና ኣብ ዝለዓለ ደረጃ በፂሑ ከም ዝነበረ ይእመን ብፍላይ ካብ ሳልሳይ ክፍለ ዘመን ክሳብ መወዳእታ ሻምናይ ክፍለ ዘመን ዝነበረ ግዜ ብመዳይ ስነ ህንጻ ኪነ ጥበብ ስነ ጽሑፍን ካልኦት ዓበይቲ ናይ ስልጣነ ምዕራፋትን ኣብ ዝለዓለ ብርኪ በፂሖም ነይሮም ኣክሱም ተመስሪቱ ዝነበረ መንግስቲ ክሳብ ከባቢ መወዳእታ ቀዳማይ ሚሊኒየም ሃገርና ኣብ ዓለምና ካብ ዝነበረ ሓያላን መንግስታት ውሽጢ ሓንቲ ንምዃን በቂዓ ነይራ እዚ ድማ ኣብታ መቦቀልን መሰረት ስልጣነን ተጋር ዝኾነት ቅድስቲ ከተማ ኣክሱም ማእኸል መንግስቱ ዝገበረ ብምንባሩ ኣብ ታሪኽ ጥንታውያን ተጋሩ ዓብይ ምዕራፍ ክሕዝ ክኢሉ እዩ ብዛዕባ ዘመልክቱ ረዳት ፕሮፌሰር መድሃኒ የታደሰም ኣብ የኤርትራና ኢትዮጵያ ጦርነት የግጭቱ መነሻና መድረሻ ዝብል ብኸምዚ ይቐምጦም እቲ ሕዚ ትግራይ ክልል ዝበሃል ቦታ ምስ ከበሳታት ኤርትራ ሓዊሱ ናይ ኣክሱም ዘመነ መንግስቲ ሕምብርት ኮይኑ ትግርኛ ተዛረብቲ ህዝብታት ድማ ናይቲ ከባቢ ነበርቲ ነይሮም ኣክሱማውያን ምስ ከም ኣቶም ዝበሉ ኣብ ጎደና ስልጣነ ዝነበሩ ህዝብታት ዓለም ዘራኽቦም ሰፊሕ መስመር ንግዲ ኣማዕቢሎም ነይሮም ከም ፍርያት ሕርሻ ዕጣን ስነ ሓርማዝ ወርቂ ወዘተ ዝበሉ ምህርትታት ናብ ወጻኢ እንትልእኹ ፍርያት ሓጺን መጺን ዝኾኑ ምህርትታት ድማ ዝጠልብሉ ስርዓት ንግዲ ብምስፋሕፋሕ ኣብ ዓለምና ካብ ዝነበረ ሓያላት መንግስታት ሮማ ግሪክ ፋሪስ ቻይናን እትስራዕ ሓያል መንግስትን ስርዓት ንግዲ ዝነበረ ሃገር ንምዃን በቂዓ ነይራ ኣክሱማውያን ንዓለም ለኻውን ከባቢያውን ንግዲ መለዋወጢ ዝውዕሉ ካብ ወርቂ ብሩርን ሓስን ዝተሰርሑ ሳናቲም ብምሕታም ቅልጥፉን ውዑዕን ዝኾነ ስርዓተ ንግዲ መስሪቶም ከም ዝነበሩ ካብ ድርሳናት ታሪኽን በአርኪኦሎጂካል ሳይንስ ተኸዓይቶም ካብ ዝተረኸቡ ሓድግታትን ምግንዛብ ይከኣል ንዓለም ለኻውን ንግዲ መጓዓዝያ ዝውዕላ ዓበይቲ መራኸብ ኣብ ከባቢ ወደብ ኣዱሊስ ይሰርሑ ነይሮም ብኣሰራርሓ መራኸብ እውን ኣዝዮም ስሙያት ከም ዝነበሩ ይንገር ብፍላይ ኣብ ዘመነ መንግስቲ ሃፀይ ካሌብ ንንግድን ወፃን ዘገልግላ ብዙሓት መራኸብ ከም ዝነበርኦ ሰነዳት ታሪኽ ይሕብሩ ኣብ ዘመነ መንግስቲ ኣክሱም ከም ቀንዲ ወደብ ንግድን ዲፕሎማስን ኮይና እተገልግል ዝነበረት ወደብ ኣዱሊስ ካብተን ኣብ ዓለምና ውዑዕ ጠለብን ቀረብን ንግዲ የተኣናግዳ ዝነበራ ፍሉጣት ወደባት ሓንቲ ነይራ
ኣክሱማውያን ካብቶም ካብ ዓለምና ጥንታውያን ከተማታት ዝመስረቱ ቀዳሞት ህዝብታት ዝጽርሑ እዮም። ናይዚ ቀንዲ ምስክር ቅድሚ ዘመነ መንግስቲ ኣክሱም ከም ዝተሃነጻ ዝንገረለን ጥንታውያን ከተማታት ይሓ፣ መጠራ፣ ሓወልቲ፣ ከስከሰ፣ ኣዶሊስ ወዘተ ዝርከቡ ኣብያተ መንግስትን ብዘመነ መንግስቲ ኣክሱም ከም ዝተሃነጹ ዝንገረለን ኣብያተ መንግስታት ሓወልትታትን መኻነ መቃብራትን ምግንዛብ ይከኣል። ክሳብ ሎሚ ንህዝቢ ዓለም ብኣሰራርሖም እጹብ ድንቂ ዝኾንዎም ኣብ ዝተፈላለዩ ከባቢታት ትግራይ ዝርከቡ ካብ 2000 ዓመት ንላዕሊ ዕድመ ዘለዎም ሓወልትታት ኣብያተ መንግስታት መቃብር ነገስታትን ካብ 100 ንላዕሊ ዝኾኑ ካብ ከውሒ ዝተወቀሩ ውቁር ኣብያተ ክርስቲያናትን እውን ኣክሱማውያን ኣብ መዳይ ስነ ህንፃ ወይ ከዓ ኣርኪቴክቸር ኣብ ዝለዓለ ብርኪ በፂሖም ምንባሮም የረድኡ። ኣብ ብዙሓት ኩርናዓት ዓለም ዝርከቡ ተመራመርቲ ታሪኽ ኣርኪኦሎጂን ካልኦት ክፍሊ ምርምርን በኣንኩሮ ዝዛረብሉን በረከት ብርዖም ዝጽሕፉሉን ቅድስቲ ከተማ ኣክሱምን ከባቢኣን ዝሓቐፍዎ ታሪኽን ቅያን ኣክሱማውያን እዩ። ብመዳይ ሃይማኖት እውን ኣክሱማውያን እንካብቶም ኣብ ዓለምና ንዝተፈላለዩ ኣምልኾት ጣዖት ቀይሮም ንኦሪት ቀጺሎም ድማ ንክርስትና ሃይማኖት ካብ ዝተቐበሉ ውሕዳት ህዝብታት በቐዳምነት ዝጽርሑ እዮም። ኣብ 4ይ ክፍለ ዘመን 330 ዓመተ ምህረት ብንጉስ ኢዛና ንክርስትና መንግስታዊ ሃይማኖት ጌራ ዝተቐበለት ኣክሱም ካብ ኣሌክሳንደርያ ቀጺላ ክርስትና ሃይማኖት ዝተሰበኸላ ፈላመይቲ ቅድስቲ ኣፍሪካዊት ስፍራ ክትበሃል ክኢላ እያ። ትግራይ ኣብ ዓለምና ብሕታዊት መንበሪት ታቦተ ጽዮንን ካብ እግዚኣብሔር ንሙሴ ዝተውሃቦ 10 ትእዛዛት ኣምላኽ ዝሓዘ ጽላትን እያ። ብወገን እምነት እስልምና ሃይማኖት እውን ኣብታ መወቀል ሃይማኖት እስልምና ዝኾነት ስዑድ ዓረብ ሜካ ከይተረፈም ምንባር ይኹን ምስባኽ ዝተኸልከሉ ኣመንቲ እስልምና ሃይማኖት ኢትዮጵያ ወይ ድማ ትግራይ ብነጻነት ንኽነብሩ እምነቶም ንኸስፋሕፍሑን ክሰብኩን ዝፈቐደት ዓዲ ብምዃናም ብነቢይ መሐመድ ሃገረ ፍትሕን ርትዕን እናተባህለት ክትጽዋዕ ኽኢላ እያ። ኣክሱማውያን ኣብ ቋንቋን ስነ ጽሑፉን እውን እንተርኢና ኣዝዩ ዓብዪ ኣበርክቶ ገይሮም እዮም። ኣፍሪካዊ ፊደል ዝበሃል ዘሎ ፊደል ጽሕፈት ግእዝ ዝመሃዙን ኣብ ስነ ጽሑፍ ዘውዓሉን እዮም። ኣብ ኢትዮጵያ ዝርከባ ኣብያተ ክርስቲያናት ኦርቶዶክስ ዝሰርሓሉ ዘለዋ ያሬዳዊ ዜማታት ቅዳሴም ምስ ምልክታቱ ወይ ድማ ኖታታቱ ድጓን ጸሞ ድጓን ዝመሃዘ ቅዱስ ያሬድ ውጽኢት ምዕባለ ሕብረተሰብ ኣክሱም እዩ። መንግስቲ ኣክሱም ብምኽንያት ውሽጣውን ግዳማውን ጽዕንቶታት እናተዳኸመ ኸይዱ ብፍላይ ኣብ ደቡብ ዓረብ ዝነበሮ ግዝኣት ምስኣነን ቀንዲ ፍልፍል እቶቱ ዝነበረት ወደብ ኣዶሊስ ምስ ዓነወትን ቁጠባውን ወተሃደራውን ሓይሉ ተዳኺሙ ግዝኣቱ እናተሸመረረ ክኸይድ ተገዲድ እዩ። ኣብ ውሽጢ ዓዲ እውን ወራር ዮዲት ጉዲት ተኸቲሉ ቁጠባውን ፖለቲካውን ኣክሱም ዓንዩ ሰላምን ምርግዓን ዝሓረሞ ከባቢ ኮይኑ ከም ዝነበረ ድርሳናት ታሪኽ ይሕብሩ። ድሕሪ ውድቀት ዮዲት ጉዲት ዳግም ንምጥጣዕ ዝፈተነ መንግስቲ ኣክሱም ነቲ ካብ ቀዳማይ ክሳብ 8ይ ክፍለ ዘመን ዝነበረ ወርቃማ ግዜ ግን ክምልሶ ኣይከኣለን። ኣብ መወዳእታ ቀዳማይ ሚሊንየም ድማ ፖለቲካዊ ሕምብርቲ ኢትዮጵያ ካብ ትግራይ ናብ ከባቢ ላስታ ሮሃ ተቐየረ። ክወርድ ክወራረድ ዝመጸ ፖለቲካዊ ስልጣን ኣክሱማውያን እውን ናብ ኢድ እቲ ሓድሽ ስርወ መንግስቲ ዛጉዌ ኣተወ። ኣብቲ እዋን ንሱ እውን እንተኾነ ግደ ተጋሩ ዕዙዝ እዩ ነይሩ። ዓበይቲ ወተሃደራዊ መራሕትን ኣማኸርቲ ንጉስን ኮይኖም ኣገልጊሎም እዮም። ኣብ ላስታ ተመስሪቱ ዝነበረ መንግስቲ ዛጉዌ ኣብ ዘመነ ኣክሱም ዝነበሩ ስራሕቲ ኢደ ጥበብ ስነ ህንፃ ወዘተ ይቐጽለሉ እምበር መንግስቲ ኣክሱም ዘመሓድሮ ዝነበረ ሰፊሕ ግዝኣትን ዘርጊሕዎ ዝነበረ ሰፊሕ ዓለም ለኻዊ ንግድን ግን መሊሱ ክጭቡጥ ኣይከኣለን። ዘመነ መንግስቲ ዛጉዌ ምስ ዘመነ መንግስቲ ኣክሱም ክነጻጸር ኣዝዩ ሓጺር እዩ። ብዙሕ ህውከት ዘይጓነፎ ሰላማዊ ዘመን ብምንባሩ እቲ ካብ ኣክሱም ዝወረሶ ጥበብ ስነ ህንፃ ተጠቒሙ ካብ ከውሒ ዝተወቀሩ ብዙሓት ኣብያተ ክርስቲያናት ክሃንጽ ክኢሉ እዩ። ኣብ መወዳእታ እውን ኣቡነ ተክለ ሃይማኖት ዝበሃሉ ፈላሲ ሃይማኖት ከም ጉልባብ ተበሊጾም ብዝገበርዎ ፖለቲካዊ ጎስጓስን ብይኩኖ ኣምላክ ብዝተገበረ ወተሃደራዊ ድፍኢትን ስልጣን ካብ ነጋሲ ዛጌ ዝነበረ ንኣኩተለ ኣብ ተመንዚዑ ኣብ ተጉለት ሽዋ ተተኸለ። እዞም ካብ መንፈሳዊ ትምህርቲ ወጻኢ ናብ ፖለቲካ ዓለም ዝኣተው ፈላሲ ፖለቲካዊ ስልጣን ካብ ዛጉዌ ናብ ተጉለት ንምውሳድ ዘካይድዎ ቃልሲ ተሰኻዕሎም። ውዒሉ ሓዲሩ እውን ብጉልባብ ቤተ ክርስቲያን
ንሃፀይኩና ኣምላክ ዝወዓሉሉ ዓብዪ ውዕለታ ኮንቶ ኣይተረፈን ሃፀይኩና ኣምላክ ቤተ ክርስቲያን ሲሶ ስልጣን መንግስቲ ክትጭብጥ እንትገብራ ንኣባ ተክለ ሃይማኖት ድማ እጨጌ ዘደብረ ሊባኖስ ተባሂሎም ኣብቲ እዋን እቲ ዝዓበየ መንፈሳዊ ስልጣን ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ኣጨበጦም ኣብ ሃይቅ እስጢፋኖስ ዝነበሩ ኣባ ኢየሱስ ሞዓ መምህር ንኣባ ተክለ ሃይማኖት ድማ ናይ ቤተ መንግስቲ ዓቃቤ ሰዓት ዝብል ሽሞት ተዋሂቦም እዞም ክልተ ፈለስቲ ናይ መጀመርያ ናይ ስጋን መንፈስን ሰበስልጣን ኮኑ ካብቲ ዘመን ንሱ ጀሚሩ ድማ ገዳማት ኢትዮጵያ ምስ ነገስታት ኢትዮጵያ ኢድን ጓንትን ኮይኖም ሃገር ምምራሕ ጀመሩ እቲ በዓሉ ወራሲ ሰለሞናዊ ስርወ መንግስቲ ብምባል ፖለቲካዊ ስልጣን ካብ ስርወ መንግስቲ ዛጉዌ ወሲዱ ዝጨበጠ ጉጅለ ንኣብያተ ክርስቲያናትን ካህናትን ካብ ሃይማኖታዊ ተልእኾ ንላዕሊ ቀንዲ መሳርሒ ፖለቲካ ኮይኖም ንኸገልግሉ ገበሮም ክርስትና ሃይማኖትን ፖለቲካን ዘይነጻጸሉ ናይ ሓንቲ ሳንቲም ክልተ ገጽ ዝኾንሉ ህንጸት ሃገር ድማ ቀጸለ ካህናትን ፈለስትን ትግራይ ግን እቲ ብእና ኣባ ተክለ ሃይማኖት ዝተጀመረ ሃይማኖት መሳርሒ ፖለቲካ ጌርካ ክቕጽል ኣይተቐበልዎን መራሕቲ ሃይማኖት ኢዶም ኣብ ፖለቲካ እናኣተው ዝገብርዎ ምሕምዛቕ ጠጠው ከብሉ ቀስ በቐስ ተቃውሞኦም ምግላጽ ጀመሩ ብፍላይ ኣብ ከባቢ 15 ክፍለ ዘመን በኣባ እስጢፋኖስን ተኸተልቱን ደቂቀ እስጢፋኖስ ዝምራሕ ምንቅስቃስ ተሃድሶ ድማ ተወልዐ መንግስቲ ኣብ ሃይማኖት ኢዱ ከእቲ የብሉን ሰብ ካብ ፈጣሪ ወጻኢ ንዓቀይቶትን ነገስታትን ክሰግድ የብሉን ፈለስቲ ይኹኑ ገዳማት ድማ ንዋይ ከፍቅሩ የብሎምን ሰሪሖም ብርሃጾም ዘፍረይዎን ተፈጥሮ ዝለገሰትሎምን ክምገቡ እምበር ግብሪ ክእክቡ የብሎምን መንፈሳዊ ትምህርቲ እምበር ዓለማዊ ፍርዲ ክህቡ የብሎምን ብዝብሉ ፍልስፍናታት ዝጀመርዎ ምንቅስቃስ ለውጢ ተቐጻጸለም ነቲ ሃይማኖት ከም ቀንዲ መሳርሒ ፖለቲካ ገይሩ ዝጥቀም ዝነበረ ጉጅለ ድማ ምሒራ ጨንቆም ኣብ ልዕሊ ደቂቀ እስጢፋኖስ እውን መጠነ ሰፊሕ ጨፍጫፍ ኣካየደም ብፍላይ ኣብ ዘመነ መንግስቲ ሃፀይ ዘርዓ ያዕቆብ ኣሽሓት ፈለስቲ ደቂቀ እስጢፋኖስ ብግፍዒ ተጨፍጭፎም እዮም ደቂቀ እስጢፋኖስ ግን ኣብ ትሕቲ ስቃይን መከራንቲ መስፍናዊ ስርዓት ኮይኖም እውን ሃገርና ካብ ድቃሳ ንኽትነቅሕ ብዙሕ ጽዒሮም እዮም ብመዳይ ኢደ ጥበብ ማሕረሻን ካልኦት ናውቲ ሕርሻን ብምስራሕ ናብ ዕዳጋ የቕርቡ ነይሮም ብጉልበት በቕሊ ዝጉተትን ብመንፈስ ሓይሊ ዝሰርሕን መጥሓን ሰሪሖም እዮም ግድብ እናሰርሑ ማይን ሓመድን ብምዕቃብ ተፈጥሮ ናይ ምክንኻንን ምዕቃብ ስራሕ ኣስፋሕፊሖም እዮም ወሓዝቲ ሩባታት እናጠለፉ ብመስኖ ዘልምዕዎም ኣዝዮም ምቁራት ኣራንሽታት የፍርዩ ነይሮም ምርባሕ ንህብ እውን ኣማዕቢሎም እዮም ኣብ ምዕባለ ስነ ጽሑፍ ዝነበሮም እጃብ እውን ዕዙዝ እዩ ኣብቲ እዋን ኩሉ ዛቑናይ ቀሺ ፈላስን ደፍተራን ትግራዋይ ዕለታዊ ትዕዝብቱን ተጓንፈታቱን እናጸሓፈ ኸቐምጥ ይገብሩ ነይሮም ደቂቀ እስጢፋኖስ ዘበርከትዎ ፍልስፍናን ዝሰርሕዎም ስራሕትን በቶም ናብ ስልጣን ዝወፁ ዝነበሩ ነገስታት ይዓንው ስለ ዝነበሩ ብዝግባእ ንትውልዲ እንከይጠቐሙ ጸኒሖም እዮም ብተንኰል እኒ ኣባ ተክለ ሃይማኖት ኣብ ተጉለት ዝተተኸለ ፖለቲካዊ ስልጣን ቋሚ መንበር ዘይነበሮ ዘላን መንግስቲ ነይሩ ኣብ ዘመነ መንግስቲ ኣኽሱምን ዛጉዌን ኣንቢቦም ዝነበሩ ስልጣነታት ስነ ህንጻን ስርዓት ንግድን ኢትዮጵያ እውን ኣብ ተጉለት ሓረሩ እዚ ሰለሞናዊ ስርወ መንግስቲ ባህላዊ ጉጅለም ንኢትዮጵያ ኣብ ዝገዝአሉ ዓመታት ውሽጢ ደቂቀ እስጢፋኖስ ኣብ ሓጺር ግዜ ንሃገርና ዘበርከትዎም ምዕባለታት ዝኣክል ኣይበርከተን ምባል ይከኣል ትርጉም ዘለዎ ምዕባለ ከየመዝገበት ኣብ ናይ ደውታ ዓንኬል እትሕንበብ ዝነበረት ኢትዮጵያ ኣብ እዋን ዘመነ መንግስቲ ሃፀይ ልምነ ድንግል ዝተለዓለ ወራር ኣሕመድ ግራኝ ካብ ወራር ዮዲት ጉዲት ብዘይተናኣሰ መልክዑ ፖለቲካውን ቁጠባውን ትሕዝቶኣ ወሲኹ ኣዕንይዎ እዩ ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ